راديو إيرنا ناصا دمص إرتراويان سلام كبرى سمعتي لومي ربع 10 طري 2024 እዩ مكتالكم بخبر نعدم أبزينا دما إيرترا نمعقاب لؤلاونتن ግዛኣታዊ ሓድነትን ሶማል ከም ትድግፍ ፕሬዝዳንት ሐሰን ሼኽ ማሕሙድ ገሊጹ ሃገራት ወሽመጥ ዓረብ ኣብ ሃገራት ምብራቕ ኣፍሪቃ ዘለውን ጽልዋ ይዓቢ ኡጋንዳን ኬንያን ኣብ ምጥቃም ሻምብቆታት ነዳዲ ይፈላልያ راديو إيرنا ناصا دمص إرتراويان ዜና ብዝርዝር ኤርትራ ንምዕቃብ ሉዓላውነትን ግዛኣታዊ ሓድነትን ሶማል ከም ትድግፍ ፕሬዝዳንት ሐሰን ሼኽ ማሕሙድ ገሊጹ እዘን ኤርትራ ደገፍ ድማ ኣህጉራዊ መርገጺ ምዃኑ ኣስሚሩሉ ፕሬዝዳንት ሐሰን ብሸሞንተን ሸዓተን ጥሪ ኣብ ኤርትራ ድሕሪ ዘካየዶ ውሕደት ምስ መንግስታዊ ማዕከን ዜና ኤርትራ ብዘካየዶ ቃለ መጠይቕ ኤርትራ ወትሩ ኣብ ጎኒ ሶማል ምህላው ብምጥቃስ ኣንጻር አልሸባብ ኣብ ዝግበር ዘሎ ቃልሲ ንእትገብረሎም ድጋፍ ኣመስጊኑ ንሱ ናብ ኤርትራ ተደጋጋሚ እዋን ዑደት ምክያዱ ብምጥቃስ ኣብዚ ናይ ሎሚ ናብ ኣስመራ ዘካየዶ ምብጻሕ ምስ ፕሬዝዳንት ኢሳያስ ኣፈወርቂ ብምርኻብ ኣብ ህልው ኩነታት ናይዚ ተኣፋፊ ዝበሎ ዞባ ቀርኒ ኣፍሪቃ ብዝምልከት ሓሳብ ንሓሳብ ከም ዝተለዋወጡ ኣረድዩ ኢትዮጵያ ምስ ርእሰ ምሕዳር ሶማሊላንድ ዝኸተመቶ ንዋንነት ኣፍ ደገ ባሕር ዝምልከት ናይ መረዳድእ ሰነድ ንሶማላውያን ኣቆጢዕሉ ኣብ ዘሎ እዋን እቲ ፕሬዝዳንት ቅድሚ ናብ ኤርትራ ምብጋሱ ነቲ ሰነድ ዝነጽግ ሕጊ ከም ዝኸተመሉ ይፍለጥ ንሱ ነቲ ሕጊ ኣብ ዝኸተመሉ ሶማል ዘይትምቀል ውህድቲ ሃገርያ ድሕሪ ምባል ኣብ ትሕቲ ዓለም ለኻዊ ሕጊ ድማ ሉዓላውነታን ዶባታን ብንጹር ዝተቐመጠ ምዃኑ ጠቒሱ ብመሰረቲ ፕሬዝዳንት ዝኸተመሉ ሕጊ እቲ ኣብ መንጎ መንግስቲ ኢትዮጵያን ርእሰ ምሕዳር ሶማሊላንድን ዝተኻየደ ስምዕ ኣፍ ደገ ባሕሪ ዘይሕጋዊ ምዃኑ ብምስማር እቲ ሕጊ ነዚ ዝከታተልን ተግባራዊ ከይከውን ዝሕሉን እዩ እዚ ተጣሒሱ እቲ ስምዕ ናብ ተግባር ምስ ሰጋገር ሉዓላውነት ሶማል ተጣሒሱ ማለት ምዃኑ ድማ የጠንቅቕ ሎሚ ጉዳይ ሃገራት ምብራቕ ኣፍሪቃ ንምዝታይ ብቐጥታ ናብተን ሃገራት ኣብ ክንዲ ምኻድ ምስ ሃገራት ወሽመጥ ዓረብ ብፍላይ ድማ ስዑድ ዓረብን ሕቡራት ኢማራት ዓረብን ምዝራብ ከም ዝቐልል ተዓዘብቲ ይገልጹ እቲ ምንታይሲ ስዑድ ዓረብን ሕቡራት ኢማራት ዓረብን ንቐይሕ ባሕሪ ንምቁፅጻር ብፊናንሳዊ ሓገዝ ይኹን ካልእ ጽልዋ ኣብ ሃገራት ዞባ ዘለወን ድፊት እናዓበየ ይመጽእ ብምህላው እዩ ጽልዋ ሃገራት ወሽመጥ ዓረብ ካብ ግብፂ ክሳብ ሱዳን ክሳብ ኤርትራ ኢትዮጵያ ክሳብ እውን ዞባ ዓበይቲ ቀላያት ተዘርጊሑ ዝርከብ እዘን ሃገራት ካብ ሕብረት ኣፍሪቃ ኢጋድ ይኹን ቁጠባዊ ምትእኻብ ሃገራት ምብራቕ ኣፍሪቃን ላዕሊ ኣብ ዞባ ዝያዳ ጽልዋ ኣለወን ኣቐዲሙ ኣብ ዝነበረ ኣብነት ተተወሲዱ ኢትዮጵያን ኤርትራን ውዕል ሰላም ኣብ ዝገበራሉ ስዑድ ዓረብ እዩ ዝለዓለ ተራ ነይርዋ ኣብ ኩናት ሱዳን ሕቡራት ኢማራት ዓረብ ንተወርዋሪ ሓይሊ ከም እትሕግዝን ነቲ ጉዳይ ተናሃሮ ከም ዘላን ይግለጽ በንጻሩ ዝርብ ሰላም ኣብ ስዑድ ዓረብ እዩ ዝካየድ ዘሎ ሕቡራት ኢማራት ዓረብ ኣብ ዓሰብ መደበር ሓይሊ ኣየር ብምዃም ንየመን ክድብድበሉ እንከላ ንኢትዮጵያ ድማ ኣብ እዋን ኩናት ትግራይ ናይ ድሮን ሓገዝ ከም ዝገበረትላ ይሕበር ሃገራት ወሽመጥ ዓረብ ኣብ ዞባ ዓበይቲ ቀላያት ናይ ማዕድን ተገዳስነትን እናዓበየ ክመጽእ እንከሎ ናይ ሕርሻ መሬት ኣብ ምቁዳስ እውን ይሰርሓ ኣለዋ ሃገራት ወሽመጥ ዓረብ ኣብዚ ዞባ ዘለውን ጽልዋ ብሕጂ እውን እናዓበየ ክመጽእ ምዃኑን ቀጠር እውን ክትጽንበሮ ከም እትኽእል ተንተንቲ ፖለቲካ ይገልጹ ኡጋንዳ ኣፍ ደገ ባሕሪ ካብ ዘይብለን ሃገራት ኣፍሪቃ ሓንቲ እያ ብባሕሪ እትገብሮ ንግዲ ድማ ብወደባት ኬንያን ታንዛንያ ተሰላስሎ ኡጋንዳ ሓደ ብባሕሪ እተእትዎ ነገራት ነዳዲ እዩ ብዓበይቲ መካይን ተጻዒኑ ኣማይት ኪሎሜተራት ሰጊሩ ዝመጽእ ነዳዲ ኣላኺ ምስ ምዃኑ ኡጋንዳ ብቐጥታ ምስ ወደባት ኬንያ ወይ ታንዛንያ ዘራኽባ ናይ ነዳዲ ሻምብቆታት ክታንጽ ውጥን ሓንጺጻ ትርከብ ካብ ኬንያ ዝመጽእ ሻምብቆ ነዳዲ ኣስታት 350 ኪሎ ሜትር ዝርጋሕ ኮይኑ ካብ ታንዛንያ ድማ ልዕሊ 1400 ኪሎ ሜትር እዩ ክኸውን ኣብ ዝሓለፈ ሰሙን ኡጋንዳ ናይ ኬንያ ሻምብቆታት ክትጥቀም ሓቲታ ነይራ እንተኾነ ኬንያ ነቲ ሕቶ ብምንጻጋ ኣብ መንጎ ክልቲአን ጎረባብቲ ሃገራት ዲፕሎማስያዊ ዘይምርዳእ ተፈጢሩሎ ብተግባራት ኬንያ ዝተቆጠዐት ዩጋንዳ እቲ ጉዳይ ብቤት ፍርዲ ፍትሒ ምብራቕ ኣፍሪቃ ክርአ ጥራሕና ኣቕሪባላ ኬንያን ዩጋንዳን ጥቡቕ ዝምድና ከም ዝነበረን እዩ ዝግለጽ ኣቐዲሙ ምክትል ፕሬዝዳንት ዝነበረ ዊልያም ሩቶ ፕሬዝዳንት ካብ ዝኸውን ኣትሒዙ ግን ዝምድና ዘን ክልተ ሃገራት ካብ ዝሓለፈ ዓመታት ሒዙ እናዛሕተለ ክመጽእ ይርአ ኣሎ ክቡራት ሰማዕቲ ዜና ተዛዚሙሎ راديو إيرنا ناصا دمص إرتراويان